Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. ቅድሚ ዕድመ 30 ምግባርካ ናይ ግድን ትምሃሮም ዘለካ 13 ኣገደስቲ ናይ ህይወት ትምህርታት ከም መንሰይ መጠን ካብ 13 ክሳብ 19 ዘሎ ዕድመ ብጣዕሚ ደስ ዝብል እዩ ኣብ ዕስራታት ዘለውን ከምኡ እዚኦም እቶም ኣገደስቲ ግዝያት ናይ ህይወትና እዮም ንዝተረፈ ሙሉእ ህይወትና ክጸሉ ዝኽእል ብዙሕ ጌጋታት ንገብረሉ ኣብ ዕድመ ዕስራታት እዩ እምበኣርከስ ድሕሪ 30ታት ዘሎ ዕድመ ዝበለጸ ህይወት ክንመርሕ እንደለተ ኮይና ቅድሚ ዕድመ 30 መታውና ክንመሃሮም ዘለና ኣገደስቲ ትምህርታት ኣለዉ በዚ ምኽንያት ኢና እምበኣር ኣብዛ ቪድዮ እቶም 13 ኣገደስቲ ትምህርታት ከነቕርበልኩም ሓደሽ እንትኾንኩም ከምዚ ዓይነት ኣገደስቲ ትምህርታት ምንትከይሓልፈኩም ሳብስክራይብ ምግባርኩም ርግጸኛታት ኩኑ ቀዳማይ ምስ እወታውያን ሃነጽቲ ከምኡውን ሙሉእ ተስፋ ዘለዎም ሰባት ጥራይ ተመሓዞ ወይ ተዓራረኽ ኣብ ዕስራታት ዕድሜኻ ካብቲ ደስ ዝብለካ ነገር ምስ መዛኑኻን ካልኦትን ክትዘናጋዕን ክትመሓዞን እዩ እዚ ግን ብቑኑዕ መገዲ እንተዘይጌርካዮ ምስ ዘጥፍኡኻ ሰባት ክትዛመድ ትኽእል ኢኻ ጂም ሮን ሓደ ግዜ ከምዚ ኢሉ ንስኻ ደረጃ ናይቶም ዝበዝሕ ግዜኻ ምስኦም ተሕልፎ 5 ሰባት ኢኻ እቶም ዝበዝሕ ግዜና ምስኦም ንሕልፎ ሰባት ኣብቲ ንሕና ንኾኖ ይጽብጸቡ እዮም ኣብቲ ዝበረኸ ክትነፍር እንተደሊኻ እዚ ማለት ክትዕወት ምስ ንስርታት እምበር ምስ ደርሁ ኣይኮንካን ትጽምበር ዘለካ ኣብ ናይ ግልን ሞያውን ህይወቶም ብዙሕ ክእለት ዘይብሎም ሰባት ኣለዉ በንጻሩ እውን ልዕሌና ክኢላታት ኣለዉ ምስቶም ድሕሪኻ ዘለዉ እንተዳ ግዜ ትሕልፍ ኮንካ ደረጃኻ ይንቆልቁል እዩ ንሱካ ዓወትካ እንተዳ ምስቶም ልዕሌኻ ክእለት ዘለዎም ሰባት ግዜ ትሕልፍ ኮንካ ግን ክንዲ ምንታይ በዳህ እዩ ብዘየገድስ ዕውት ሰብ ክትከውን ኢኻ ስለዚ ምስ ኣየኖት ሰባት ግዜኻ ትሕልፍ ኣስተውዕል ምኽንያቱ ምስ ሰባት ዘለካ ዝምድና ንፍጥነት ዕብየትካ ስለ ዝውስኖ ካልኣይ ንኹሉ ሰብ ከተሐጉስ ኣይትኽእልኒ ኢኻ ሕጂ ንስኻ እኹል ሰብ ኢኻ ንህይወትካ እንታይ ከም ዘድልየካ ክትፈልጥ ኣለካ ንዕኡ ከዓ ስርሓሉ ኣሕዋትካ ኣዕሩኽትኻ ከምኡውን ስድራኻ ከይተረፉ ንድልየታትካ ዘይክፈትዎ ይኽእሉ እዮም እዚ ግን ኣገዳሲ ኣይኮነን ብዙሓት ዓበይቲ ኣብ ህይወቶም ንኹሉ ሰብ ክሐጉሱ እንዳፈተኑ እዮም ዝነብሩ በዚ ምኽንያት እዮም ከዓ ኣብ ህይወት ዝፈሽሉ ወይ ዝወድቁ ኣብዚ ሕጂ ዘለኻ ዕስራታት ዕድመ ከመይ ጌርካ ትውስንን ሰባት ተቐይምን ክትላመድ ኣለካ እወ ሓደ ግዜ ኣብ ጉዕዞ ህይወትካ ከመይ ጌርካ ሰባት ተቐይም ክትመሃር ኣለካ ኣሜሪካዊ ተዋሳኢ ቢል ኮስቢ እውን ከምዚ ኢሉ ነይሩ ምስጢር ዓወት ኣይፈልጦን እየ ምስጢር ውድቀት ግን ንኹሉ ሰብ ክትሐጉስ ምፍታን እዩ ኩሉ ሰብ ምሳኻ ክሰማዕ ወይ ክፈትወካ ኣየድልየካን እዩ ክትፍቶን ክትክበርን ምድላይ ናይ ሰብ ተፈጥሮ እዩ ግን ሓጎስካን ቅንዕናኻን ኣጥፊኻ ኣይኮነን ኩሉ ሰብ እቲ ትደልዮ ዘለኻ ተቐባልነት ኣይሂበካን እዩ ንሱ ካብ ውሽጢ ክመጽእ ዘሎ ኣብ ዕስራታት ዕድሜኻ ወላ ኣዕሩኽትኻን ኣሕዋትካ ንውሳንኻ ኣይፍተውዎ ካብ ህይወት እንታይ ኢኻ ትደሊ ናይ ግድን ፈሊጥካ ንዕኡ ክትጽዕረሉ ኣለካ ሳልሳይ ቤት ንባብ የድልየካ እዩ እወ ምኽንያቱ ኣብ ህይወት ዕውት ክትከውን እንተኾንካ ዝበዝሕ ሰብ ዘይፈልጦ ኣማይት ነገራት ክትፈልጥ ኣለካ እቲ ዝበለጸ ነዚ ዓይነት ፍልጠት ክትረኽበሉ ትኽእል ቦታካ ኣብ ውሽጢ መጽሓፍቲ እዩ ይፈልጥ እየ ብዙሓት ንኣሽቱ መንእሰያት መጽሓፍ ምንባብ ኣይፈትውን እዮም ንስኻ ግን ዝተፈለኻ ክትከውን ኣለካ ንስኻ እቲ ተንብቦ ስለ ዝኾንካ ፍሉይ ክትከውን ኣለካ ኣካላትካ ነጸብራቕ ናይቲ ትበልዖ እንተደኣ ኮይኑ ኣእምሮኻ እውን ነጸብራቕ ናይቲ ተንብቦን ተጽንዖን እዩ ምንባብ ብዙሕ ጥቕምታት እዩ ዘለዎ ገለ ካብኡ ድማ ሓደሽ ሓሳባት ናይ ምፍልፋል ክእለትካ ክብ የብሎ ናይ ርክብ ወይ ኮሚኒኬሽን ተኽእሎኻ የማዕብሎ ኣእምሮኻ በሊሕ ይኸውን ብዛዕባ ሓደሽ ነገራት ክትመሃር ይሕግዘካ ከምኡውን ዓሚቕ ፍልጠት ዘለዎ ሰብ ኢኻ ትኸውን ራብዓይ ሕማቕ ልማድ ወይ ወልፊ ኣይክጠቕመካን እዩ ኣብ ዕስራታት ዕድሜኻ ሓደሽ ነገራት ናይ ምፍታን ዓብ ፈተነ እዩ ዝገጥመካ ገለ ካብቶም ክትፍትኖም ትደሊ ከዓ ከም ምትካኽ መስተ ግብረ ስጋ ከምኡውን ድግስ ወይ ፓርቲ ዝኣመሰሉ እዮም እዚ ግን ንነብስኻ ኣብ ሕማቕ መጻኢ ምቋሚ እዩ ኣብዚ ዓመታት ናይ ምትካኽ ምሕሳው ከምኡውን ምስራቕ ባህሪ እንተደኣ ኮይንካ ማዕቢልካ ካብዚ ሕማቕ ልማድን ወልፍታትን ሕጂ ናፃ ምዃን የድልየካ ኣሎ እንተዘይኮነ ግን ኣብ ዝቐረበ ግዜ መጻኢኻ ከብርሰልካ እዩ ሓምሻይ ናትካን ናይ ካልእ ንዕማም ብኣድማዕነት ንምምዕርራይ ተመሃር ሕንፍሽፍሽ ወይ ዕግርግር ኩላትና ክንቆጻጸሮ ዘለና ነገር እዩ
ኣብ ስራሕ ከምኡውን ኣብ ገዛእ ዕግርግር ክፍጠር ይኽእል እዩ ዝበዝሕ ግዜ ከዓ ሕንፍሽፍሽ ብንኣሹ ነገራት እዩ ዝፍጠር ክሳብ ምቁፅፃሩ ዝኸርደካ ናብ ዘይስሩዕነት ይዓቢ ገለገለ ሰባት ከዓ ናብ ካልእ ደረጃ ክወስድዎን ብኡ ክበሓቱን ይረኣዩ ስለዚ ንብል ዘለና ካብቲ ዘለኻዮ ጉዕዞ ወፂኻ ምስ ከማኻ ዝኣመሰሉ ሰባት ሓቢርካ ንዘሎ ሽግራት መስመሩ ኣትሕዞ ሻድሻይ ዝኾነ ነገር ቅቡል ጌርካ ይትውሰዶ ዝበዝሕ ግዜ ነቲ ዘለና ካባና ክሳብ ዝጠፍእ ኣይነስተማቑረን ኢና እዚ ከዓ ጥዕናኻ ስድራኻ ዕድላትካ ኣዕሩኽትኻ ስራሕካ ዘለካ ገንዘብ ከምኡውን ፅባሕ ኣለኒ ኢልካ ምሕሳብ የጠቓልል ንእሽተይ ከለኻ ስድራኻ ንኹሉ ግዜ ምሳኻ ዝኾኑ እዩ ዝመስለካ ግን ኣይኮኑን ምስ ናይ ቀደም ወይ ሓደሽቲ ኣዕሩኽትኻ ደጊምካ ንኽትራኸብ ብዙሕ ግዜ ዘለካ እዩ ዝመስለካ እዚ እውን የብልካን ከተውፅኦ ትኽእል ገንዘብ ኣለካ ወይ ከዓ ዝቕፅል ወርሒ ክህልወኒ ኢልካ ትሓስብ ግን እዚ እውን ዘይክህልወካ ይኽእል እዩ ኣብ ሂወትካ ወላ ሓደ ነገር ናይ ፅባሕ ውሕስነት የብሉን ወላ እቶም ተፍቅሮም ሰባት ዘለውኻ ዕድላት ከምኡውን ትረኽቦ ዘለኻ ሓገዝ እዚ ዝኸበደ ትምህርቲ ናይ ሂወት እዩ ግን ልዕሊ ኩሉ እቲ ኣገዳሲ ክኸውን ይኽእል እዩ ሂወት ኣብ ሓፂር ህሞት ክትቅየር ትኽእል እያ ስለዚ ነቲ ሕጂ ዘለካ ከይጠፍአ ከሎ ክተስተማቕሮ ፈትን ከምኡውን ብልቦና ተጠቐመሉ ከም ውፅኢቱካ ኣብ 30ታት ዕድሜኻ ካብ ጣዕሳ ናፃ ትኸውን ሻውዓይ ምዱብ ገንዘብ ግበር ዝበዝሑ በፅሕታት ወይ ዓበይቲ ድኻታት እዮም ዜና ኣይኮነን ምክንያቱ ግቦኦም ንክረኽቡ እዮም ገንዘቦም ዘውፅዎ እቲ ናይ መጀመርታ ነገር ከም በፅሕ መጠን ክትመሃሮ ዘድልየካ ምቁፅፃር ምሕደራ ገንዘብ እዩ ወላ እኳ ደስ ዘየብል እንተኾነ ኣብ 20ታት ዕድሜኻ ግን ከመይ ጌርካ ገንዘብ ትምድብ ክትመሃር ኣለካ ገንዘብ ምምዳብ ኣሸጋሪ ክኸውን የብሉን ኣዝዩ ምእንቲ ክቐለልካ ንስኻ ትደልዮ ዘይኮነስ እቲ ዘድልየካ ብዝርዝር ፅሓፎ ሻምናይ ናይ ምውህላልን ምውፋርን ገንዘብ ልምዲ ኣጥሪ ሓደ ሲሶ ኣሜሪካውያን ውህለላ ገንዘብ የብሎምን ኣታዊ ስለ ዘይብሎም ዘይኮነስ ገንዘብ ናይ ምውህላል ልምዲ ስለ ዘይብሎም እዩ 95 ሚታዊት ካብ ህዝቢ ዓለምና ስራሕ እንተዳ ኣቋሪፆም ኣብ ዝቕፅል ወርሒ ይጥፍሹ ምክንያቱ ወፍሪ ኣይገብሩን እዮም ሂወትካ ዝተፈልየ ክኸውን ኣለዎ ኢና ንብል ዘለና ሕጂ ኣብ 20ታት እንተለኻ ገንዘብ ናይ ምውህላል ልምዲ ከተጥርፈትን ከምኡውን ከመይ ጌርካ ገንዘብካ ተዋፍር ተመሃር ሻሽዓይ ብካልኦት ክትፍቶ ኣይትለ ንነብስኻ ከም ሓንቲ ኩሉ ሰብ ዝደልዮ ፍሉይ ኣቕሓ ትሸይ ድኳን ሙሕሰባ ንዱካንካ ኣዝዮም ብዙሓት ዝፈትውዋ ሰባትን ዘይፈትውዋ ውልቃውያንን ክህልው እዮም ቀሊል እዩ ጓል እንተደኣ ኮንኪ ክትፍተው ኢልኪ ኩሉ ዘመን ኣምፅኦ ፋሽን ኣይትከተሊ ተዘይኮነ ግን ርእሰ ተኣማንነትክን ኣብ ነብስኽ ዘለክ ንያትን ኢኺ ተጥፍእ ዘለኺ ወዲ እንተኮይንካ ምእንቲ ብኩሉ ሰብ ክትፍቶ ኢልካ ኩሉ ዘዝወፅእ ሓድሽ ኣይትግዛእ ከምኡውን ምስ ወረበላታት ኣይትፀንበር ዓስራይ ሕቶ ሕተት ኣብ ዘይምፍላጥ ሕፍረት የለን ወላ ሓደ እኳ ኩሉ ዝፈልጥ የለን ኩሉ መልሲ ዘለዎ እውን ወላ ሓደ የለን ኣይፈልጥኒ ምባል ዘሕፍር ኣይኮነን ሙሉእ መሲልካ ምቕራብ ሙሉእ ኣይገብረካን እዩ ኩሉ ዘለካን ኩሉ ትፈልጥን መሲልካ ምቕራብ ኣቋርፅ ምክንያቱ ኣእምርኡ ዝተናወፀ ኮይንካ ነቲ ናይ ሓሶት ሙስሊነት ከም ትቁፅሎ እዩ ዝገብረካ ወላ ዓሻ ሕቶ ይኹን ሕቶ ሕተት ንሓፂር ደቓይቕ ዓሻ ክትመስል ትኽእል ኢኻ እንተኾነ ግን ፍልጠትካ ወሲኽካ እቲ ዝሓሸ ሰብ ኢኻ ትኸውን 11 ሽግራት ክትፈትሕ ወስን ኣብ ሕብረተሰብና ክንዛረበሎም ዘለና ኣማይ ፀገማት ኣለዉ እንተኾነ ግን ኩሉ ግዜ ሰባት ኣብ ንእሽተይ ፃዕሪ ጥራይ ዘድልዩ ነገራት ካብ ተሳታፍነት ክሃድሙ ይመርፁ ነቲ ዘሸግረካ ዘሎ ነገር እሞ ኣለልዮ ብምሉእ ሓይልኻ ኣብኡ ኣተኲርካ ፍታሕን ምርካብ ተጋደል ሽግራት ብምፍታሕ ጥራይኻ ንከባቢኻን ዓለምን ዝሓሸ ስፍራ ክትገብሮም ትኽእል ነዚ ዝጠቐስናዮ ክትገብር እንተኮይንካ ግን መጀመርታ ክትገብሮ ከም ትኽእል ምስተኣምን ጥራይ እዩ 12 ናብ ነገራት ኣይትተሃወኽ ዝበዝሕ ግዜ ኣብ ግዜ ንእስነትና ከምኡውን ንብፅሕና ኣብ ንቐርበሉ ግዜ ኩሉ ነገር ኣብ ሓደ ግዜ ንገብሮ ኮይኑ ይስምዓና ገለ ካብቲ ኣብ ሓደ ግዜ ክንገብሮ እንደልካ ኩሉ ነገር ክንውስን ንሂወትና ኣቐዲምና ብዝርዝር ክንሓስበላ ኩሉ ነገር ክንለማመዶ ናብ ዝለዓለ ክንበፅሕ ሓቀኛ ፍቕሪ ክንረክብ ከምኡውን ዕላማ ሂወትና ክንፈልጥ እዩ ቀስ በል ናብ ነገራት ኣይትተሃወኽ ኩሉ ነገር ብሓደ ግዜ ክትበፅሖ ስለ ዘየድልየካ ዕቱብን ትኩርን ጥራይ ክትከውን ኣለካ 13
هيوت كل جزء فتحاويت أيكونتن أي تحازلنا جن حقيقي هيوت فتحاويت سلا زي كونت جيجاتات كتفتسم كتوردو أبقع زي هيوت كون كل تجزية كتبكي خات جدد نزي كتدالو علىك فتحاويت كساب زي كونتكا كي تجايشكا لمدو كساب حجي أبزا فيديو استمهرنايو نس قوتاويان سبات تمحازو نخل سب كتحقس مفتان أو قارت استغمكا متحفت أنبب بخل سب كتفتو مفتان أو قارت أب عالم زلو شجرات كتفتح وسن حبيركا تصقمات كتم عراري تمهار مدوب جنزب جبر نايمو هلالن مو فارن جنزب لمدا طري حما أول في أي طقمكاني زخون نجر قبول وي وحس غير كاي توصدو ناب نجرات أي تتهوى ولا حانتي زي تفلت نتقينكا حتى حتت هيوت كل جزء فتحاوت سلا زي كونت لمدو مباركس كبرات تقاتاتلتي سمارت نيشن بزي نايلومي تمرتنا عاقبكم تقينكم كومون تقامي كوين انت دارقيبكم كالوتون من تكتقوملو لايك كومون شير نقور اللهم أبزغت بخال مدى كسام نرقب سسنايو نعهم